سلام سلام كبرات تخاتلتي لاميك رياكشن أبزلهم سلام فقرت عنا عنداتهم أنه نلو من بقر كافتنايك أدم فليز بلا فيديو نامت إنا دلنا كم زغن سمعوا زغننا أب معسكر دابات زلو سدة نياتات إرتراوية نحواتنا أب حما كونتاتهم زلو بوزحات تيك توكرات يتبراتون كزاربو القنيمم قدم كافت معسكر سريحوز تلأخذ حد خلت فيديوتاتنا وخبلكم مو بدحريو زلاقي زخونه فتح بحسب كنزارربولو ملأختي كتحلل فيه WFP بهاجر درجة بسنك زوجة مجلسي راشن يلا نيلو سلا زوجة الجون إرتراوي سدتني حوهم حافتهم عديهم خصامكم ولاركم كل نتمي تقالع يركب زيادة حجز قبرو زيادة سبات كان أبزي عدينا مالتي زيادة سبات كن حجز السقاطكم يقوم تمنشمون تزهقكم من زيادة راملاف تقالكم ويم أبزيهم يمنسركم أتوم زهقكم سبات بإرتراوي تلنجز مانن ميديا أنت رهالها بوليتيكا هيمانوت بيهر أو خايفة لها إرتراوي سدة نحوها أقول إرتراوي سدة نحوهم تطوروا خطبلو كل خاتكم وشتنا وزار بنا بإرتراوي بزاد قام زفن حسن بني زبل على الستة بسنة مسانو كابوتا يمزابراتو زبل على الستة كاب مسانو نحمام تقادعي يركب كمون كان حاجز نخجبر بزي عدد مزي كم حلال في دل مالتي تميت الصعيد حواتنا تتحجزوا بشنو حرايم بار كبرات تخاتلتي كم زغت سمعوا صنحكم زحونا خد محلال فوت صنح ملختي WFP مال World Food Program بهاجر درجة حجز قريص دولو تجيزيو فتح سب ببتا زلاتو عقمي يراباربالو ገንዘብ ደሎ በገንዘብ ንብረት ደሎ ንብረት እንዳገበረ እቲ ዘይብሉ ድማ ቪዲዮታት ሼር እንዳገበረ እንታና ኤርትራውነት ዓቅሙን ግዴቱን ወጻሉ እዚ ግን ጊዜያዊ ፍታሕ ይምበር ነባር ፍታሕ ክኸውን ይኽእል ዲዩ ኣነ ብውልቀይ ኣይመስለንን እቲ UNHCR ሄድኳርተር ናቱ ኣብ ጄኔቫ ስዊዘርላንድ ይድርከብ ስለዚ ቀዳማይ ዓለም ደለኹም ሰባት ብፍላይ ድማ ኣብ ኤውሮጳ ደለኹም ሰባት ከመይ ገይሮም ዝጉዕዝሉ መንገዲ እንተንፈጠር ዝሓሸ ኮይኑ ይስማዓና ስለምንታይ እዚ ሕጂ ብመግቢ ብገንዘብ ይድሕገዝ ደሎ እዚ ጊዜያዊ ይኸውን ድኽእል እምበር ዘላቂ ፍታሕ ክኸውን ኣይክእልኒ ስለዚ ኣብቲ ሄድኳርተር ቤት ጽሕፈት ናይ UNHCR ድምፂ ክትኮንዎም ይላውበኩም ንጊዜያዊ ፍታሕ ደይኮነ ክንሓስብ ዘለና ኩላህና ተሓቢርና ዘላቂ ፍታሕ ክንገብርን እዞም ሰባት ካብቲ ደለዎ ቦታ ከመይ ገይሮም ይወፁን ኣብ ዝሓሸ ቦታ ከመይ ገይሮም ይሰጋገሩ ንማየጠል ዘለና ሓሳብ ኮይኑ ስለተሰማዓኒ እዛ ቪድዮ ሰርሓ ደለኹም ደቦዋኮ ኣይድልየኩም ንዩ ንምዝኽኻር ዝኣክል እዚ ትገብርዎ ደለኹም ሓገዝ ብጣዕሚ ዓብ ተራ ኣለዎ ከም ዘለዎ ክቕፅል ድማ እንዳተላበኹ እቶም ነዞም ወገናትና ብምንታይ ክንሕግዞም ኢና ትብሉ ሰባት ድማ ኩላትና በታ ዘላትና ዓቕሚ በዛ ኣብዚ ቪድዮ ድብልኹም ደለዉ ኣካውንትታት ጌርኩም ነዞም ኣብ ፀገምን ኣብ ሽግርን ደለዉ ወገናትና ክትሕግዙ ትኽእሉ ኢኹም ካብዚ ኣጋጢምና ደሎ ሽግርን መከራን ፈጣሪ ከውፀና ድማ ኩላህና በብሃይማኖትና ጸሎት ክንገብረሎም ኣለና ሊቀ መዘምራን መርሃዊ ፀጋይ ናይ ኣሜሪካ 12 06 57 91 27 9 ናይ ሆላንድ ፍርሓስ ተኽለ 31 68 61 00 01 7 ናይ ስዊዝ ድገማ ባሳ አንታይ ትርጉም ይለምና ናይ ስዊዝ ዘማሪት ሩታ ካሕሳይ 41 76 84 18 00 4 ናይ ካናዳ ዲያቆን ሙሉ ገብረ መድህን 63 93 04 4 31 ናይ ብሪጣንያ ዓዲ እንግሊዝ محار موسى 44 74 81 19 72 24 ናይ ጀርመን ወረደ ተስፋ ጋብር 01 52 13 37 96 2 ናይ ኖርዌይ ናይ ኖርዌይ 47 97 32 إسرا 46 ليديا تولد
ኦኬ እዚኦም አለው ቶም አካሄድቲ ሰማሉ አበረከታት ናይ እዚ ከባቢ ማሕበረሰብ ተጨውዮም አለው ስለዚህ ንሕና ኤርትራውያን ብምዃንና ንቅተልን ንጭወን ኣብ ልዕልና ሰብ ዘይብል በደል ይወርዳሎ ስለዚህ ማሕበረሰብ ዓለም ስለ ህፃናት ስለ ኣካለ ስንኩላን ስለ ደቂ ኣንስትዮ ስለ ስደተኛ ኣብ ኣለማጭ ነብር ሰማዓይ ዘይብሉ ኣብ እዋን ፀገሙ ሰማዓይ ዘይብሉ ንኸይቅተል ዝከላኸል ዘይብሉ ምስ ተቀትለ ዝረድኦ ዘይብሉ ምስ ተጨውየ ዝሰምዖ ዘይብሉ ኣብያቱ ዝሰምዖ ዘይብሉ ስለዚ ስደተኛ ኤርትራዊ ኣብ ኣለማጭ ዝርከብ ኣብ ሰሜን ጎንደር ዝርከብ ኣብ ዳባት ኣከባቢ ኣለማጭ ዝበሃል ዝርከብ ንቅተልን ንጭወን ንዝረፍን ኣለና እዚ ግብዕ እዚ ማሕበረሰብ ዓለም ይስማዓና ደው ይበል ስለ ስንኩላን ስለ መንእሰያት ስለ ኣረጋውያን ስለ ሕድር ሕማም ዘለዎም ደው ይበል መገዲ ከፈተልና ሕጊ ዘይክበር ተኸይኑ መገዲ ከፈት ኣዚና ክንከይድ ሕጊ ዘይክበር ተኸይኑ ገበነኛ ዘይተዓብ ተኸይኑ ዘይተቀተልሃብ ሕጊ ዘይቀርብ ተኸይኑ መገዲ ከፈት ኣዚና ክንከይድ ክንቅተል ኣይመፃናን ንጭዎ ኣይመፃናን መጭወይቲ ደው ይበል መጨውየ ዘለው ይፈትሑ ቀታሊ ሰብ ኣብ ሕጊ ይቕረብ ኣታዊ ዝቀተለ ኣብ ሕጊ ይቕረብ ንሕና ፖለቲከኛታት ኣይኮናን ስደተኛት ኢና ኣብ ትሕቲ ውድብ ሕብረት ሃገራት ኣብ ትሕቲ ዩኤን ስርናይ እንዳኮነ በሊዕና ንቕመጥ ኢና ሰላም እንዳቦን ዘልየና እዩ ይከበር ሕጊ ዘይክበር ተኸይኑ መገዲ ከፈተልና ሕጊና ክንከይድ ክንቅተል ኣይመፃናን ሕረ በልሕዋት ብዓረብን ብእንግሊሽን ክዛረቡ ዝኾኑ እዚ ድምፂ እዚ ኣብ ሙሉእ ዓለም ስለ ዝበፅሕ ብቋንቋ እንግሊሽን ብቋንቋ ዓረብን ክኽእሉ ዝዛረቡ ሰባት ጉዱሳት ስለ ሃገራውያን ስለዚ ህዝቢ እዚ ነዘን ክንብል ፀናሕና ስለ ስደተኛ ጥራይ ስለ በደልና ጥራይ ስለ ወጥዓና ጥራይ ዝዛረቡ ኣብዚኣ ምጡልና ኣነ ኣብ ማዕስከር ዳባት እየ ዘለኹ ኣሳት 7,000 ትንፋስ ከዓ ኣብዚ ማዕስከር ዝነብር ኣለና ትሪእዎ ዘለኹም ስለዚ ንሕና ኣብዚ ብዙሕ ናይ ኣእምሮ ፀገም ዘለዎም ብዙሕ ሕማም ሽኮራ ዘለዎም ብዙሕ ኣዴታት ኣሕዋት ቆልዑ ዘብዝሓ ብዙሓት እዮም ዘለዋ ትሪእዎ ኣለኹም ኣብ ሽግር ንርከብ ኣሕዋተይ ፕሊስ ወጃኹም ዝግባኣኩም ትነብሩ በዚ ኣጋጣሚ ይፈፀነኩም ካብቲ ዘለዎ ስክእል ኣለዎ ንሕና ከማን ካብ ውሽጢ ኢትዮጵያ ኮይና ንዛረብ ዘለና ሂወትና ብሪስኪ ኢትና ኮይና ንዛረብ ዘለና ስለዚ እንታይና ንብል ኣለና እቲ ዘለዎ ሂወት ናይ ኣሕዋትና ንሪኦን ንሰምዖን ኣለና ትማል ትበሃል መዓልቲ ቀትሪ ምድሪ ሰብ ቀቢሮም ብጥሜት ዝኣክል ዝሞተ ማለት እዩ ሕጂ እንታይ ክብለካ ደልየ እቲ ህዝቢ ብዝኹነታት ወዲኡ ክለስ ቅድም እቲ ንዑ ዘድልዮ ቀዳማይ ረድኤት ክግበሩ ኣለዎ ሕክምና ድዩ ምግቢ ድዩ ዝተፈላለየ ነገር ትስእኖ ዘለ ኣነ እኮ ከይደ ከለኹ ለይቲ ብለይትስ እቲ ሓኪም ዝበሃል ዶክተር ሃይለ ዝበሃሉ ብዙሓት ነይሮም ቅድሚ ሕጂ ማዓይን ዝሕክም ነበሩ ሕጂ ግን ዝረኸብኩም ዶክተር ዳዊት ሓደኻ ወርቂ ስኑ ኣሎ ሓደ ወዲ ማለት እዩ ንሳቶም ብለይትስ ክንሕርስና ንኸድ ንደላ ኢሎም ማለት እዩ ወላ ከዓ እዩ ኣብኡ ቀታሊኻ ይትፈልጦን ኢኻ ማለት እዩ ሕጂ ካብቲ ንሱ ዘለዎ ቦታ ከመይ ክወፁ ኣለዎም ኩሉ ትማሊ ነበርካን እምበር መብዛሕትኡ ትግራይ ይመለስ ንዝነበሮ ማዓይኒ ይኹን ናብትን ዝነበሮ ማዓስከራት ይመለስ ተዛሪቡ እሞ ዝፍታሕ ዝኸውን ተኮይኑ ናትና ናታትኩምን ሓገዝ የድሊ እንታይ ተሓገዝ ኣብ ኣውሮጳ ዘለኹም ኣብ ዝተፈላለየ ወላ ካምፓላ ዘለኻ ሓንቲ ዓይነት ክዳን ኣስሪሕካ ምስቶም ብፅኦትካ ሃንካ ሓንቲ ክዳን ብፓነር ጌርካ ንሕዋትካ ድምፂ ይኹን ኣብ ዝተፈላለለኻ ሃሉ ሕጂ ብዝንዘራረቡ ናይ መንግስቲ ዳብዮ ኮይኑ ክጓስዮም እዩ እምባሲ ማብዮ ኮይኑ ክጓስዮም እዚ ንግደፎ ሕጂ ዘላ ንሕና ኢና መንግስቶም ንሕና ኢና ኣሕዋቶም ንሕና ኢና ቦኦም ኣዲኦም ሕጂ ኢድና ንስደድ ነብለና እዚኣታ ሓፃር ኢመርጀንሲ ሕጂ ናይ ዜሮ ሰዓት ስለ ዝኾነስ ንሓግዝ እቲ ሓገዝ እንታይ እያ ትያዝለካ ዘለኹ ኩለና በብዘለና ሰላማዊ ሰልፊ ወፂኻ ፓነር ጌርካ ካልአይቲ ከዓ ብገንዘብ ዓቕሚ ዘሎ ብገንዘብ ንሕና እትያ ዘላትና ንሕና ከዓ ዓቕምና ወፊና ክንወርድ ኢና ናብኡ ንስኹም ከባኹም ንደሊ እትያ ሓንቲ ንዓና ትሕግዙና ንሳበቅ ስለዚ ሕጂ ናይ ሕጂ ንግበር
زغناتات وردوهم زلو شدش تخيلهم توهايبهم بقى تمالسي شدش تخيله يبهم شدش تخيله ما شاء الله انت هقبروا من هتصاونتي سلازين نخيت ببعمنا إيديت كان بعد ممللاس نقدفه ممللاس ونحنتي أيامتن ببزل خيو عام هاتري حق زي خد دخل أنا مالتي توم لايف هابك أبر تبلو لهم نورمال أبر أيكونن سب حميمو ويقل أيكونن مويتو سب قومو تقاتلو مويتو فتح سلندلي يمكن تجيرهم درينا لهم امبر أبر خريونا لهم أيكونن تريهم نلوم أي سددلين الله زبر حوالي بسانك تميت دوم بالسينهم نبترالاتهم رسم ترورو يلوم بسانك تميتهم زغف طفتو ندرس بزتجي خافيل زلي بسانك تميت دوم بالسينهم مشات هنا بغري قدرت هنا بصحي الهزو تامه ما عايز